ሕጂ ካብ ኣሜሪካ ተመሊሰ ምሽ? እሺ። ኣበይ ኣለዉ? ሰብ የለን እኮ ሕጂ። የለን። ኣብታ ወርሒ እዮም ነይሮም እምበር ንገዛይ ምስ ተመለስኩ የለን። ኣይኮነን እዚኦም ነፋጣት ዘይኮኑሲ በዓል ድሩዕ ከማን ስልጣን ኣይሓዘን። በቃ ውፉይ ደላይ ፍትሒ ኮይኑ ኣብ ደንበ ፍትሒ ኣሎ፣ ምስ ናቱ ሓሳብ ዝሰማምዑ ሰባት ኣይገብርዎ ኣለዉ፣ ይስዕብዎ ኣለዉ ማለት እዩ። ወላ ሓንቲ በቃ። እቲ ሓደ ኣብ ዓዲ ቀይሕ መፂኡ ጫማ የፅሪ ነይሩ። ርኢኻ፣ ኣብ ገዛ ኣትዩ ኩሉ ሓያል፣ ኣብ ገገዛ ኣትዩ ኩሉ ሓያል። ስጋብ ሕጂ ንጆምብላጋ ኣይበፅሑን ኣሎ። ንምንታይ ዘይበፅሖ ከዓ ኩሉ በፂሕናዮ ኣለና። ኤርትራዊ ባህሪ ከምዚ ዓይነት የለን። ንሓዎም ንክቆትሉ ለይትን መዓልትን ከይደቀሱ ሓድሩ። ኢሳያስ ኣብዚ ኣሎ። እንታይ ይምልከቶም እዩ ናይ ትግራይ ደርፊ ዝውልዑስ ናይ ሃገሮም ደርፊ ናይ ኤርትራ ዘይውልዑ እዮም። ሓማሴን ጠሊእካ ትግራይ ዘፍቅር ምኽንያትስ እንታይ እዩ ዘለካ? ሓሶት። ኣደይ ወላዲተይ ስለ ዝጸረፋ ኣነ ድማኒ በስ ካብ ኣደይ ዝበልጽ የብለይን። ምስዚ ሰብ እዚ እንተዘይ ኣጸለልክዎ ኣነ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ ሓደሽቲ ኮይንኩም ነዚ ቻነል እዚ፣ ንቢንያም ምዝማርሲ ትኽክል ኣይኮነን። ብናይ ሃይማኖታዊ መዝሙር ብንዕኡ ደርፊ ክተውጻሉ ትኽእል ኢኻ፣ ዓለማዊ ትሕዝቶ ስለ ዘለዎ። ሰማእት ኣይኮነን፣ ጻድቕ ኣይኮነን። እዚ መከራ ዝረኸበ፣ ተጋድሎ ዘሕለፈ፣ ምእንቲ ሃይማኖት ኢሉ ኣኽሊል ክቕበል ገለ ዘይኮነ፣ እዚ ከምዚ ገይርዎ ዘሎ ከም ሓደ ክርስትያን፣ ከም ሓደ ኣማኒ ኮይኑ ምልክቱ ኣርእዩ ንኣምላኹ ተኣሚኑን ተመጻቢዑን ስዒሩ ዘሎ ሓቂ ዶ? እዚ ብውድድር ሳይክል ግሪን ጀርሲ እዩ ዝሽለም እምበር መዝሙር ኣይኮነን። ኣክሊል መንግስተ ሰማያት ከከም ካሊእ ስርሑ እዩ ዝሽለም፣ ተረዲእካ ዶ? ኣክሊል ናይቲ ስፖርት ግሪን ጀርሲ ዶ ወዲኡ ኣሎ? ዛሲት ንምንታይ ኢኹም ከምዚ ትገብሩ እየ ኢለኩም። ከምዚ ትገብሩ ተኢለካ እቲ ትርጉም ሰሚዕኹም ተዛረቡ ማለት እዩ። ዝገርም እዩ። ንኺድ እስከ። ኣብዚ ናይ ሎማዓንቲ መደብ ካብ ኣሜሪካ ምስ ተመለስኩ ዝኾነ ይኹን ሰብ ኣይረኸብኩን ዝብል ዘሎ ውፉይ። ሕጂ ካብ ኣሜሪካ ተመሊሰ ምሽ? እሺ። ኣበይ ኣለዉ? ሰብ የለን እኮ ሕጂ። የለን። ኣብታ ወርሒ እዮም ነይሮም እምበር ንገዛይ ምስ ተመለስኩ የለን። እቲ ፕላን ኢና ንብሎ ዘለና ሕጂ። ሰብ ብኣጀንዳ፣ ብፕላን፣ ብቶፒክስ እንድሕር ዘይተኣሲሩ ነቲ ህዝቢ ግዳይ እዩ ዝገብሮ። ኣብዚ ክልተ ወርሒ ዝረኣናዮ ሕጂ ህዝብና ግዳይ ዝኾነሉ ቀንዲ ምኽንያት ሓሰብቲ ሪሰርች ስለ ዘይገበሩ። ሪሰርች ኣይገበሩ። ክብረት ይሃበለይ ጎይታይ መዓር። እዚኹም ተጥፍኡ ዘለኹም ሰባት ኢኹም ተደንግጹን እምበር ስልጣን ስቕ ኢልካ እንዲሁ በቀላሉ፣ እንዲህ በቀላሉ እንዲሁ በቀላሉ ኢላት። ስልጣን ክትሕዝ ኣብ ኤርትራ ማለት ሲ፣ I don't know እንድዒ። ኣይኮነን እዚኦም ነፋጣት ዘይኮኑሲ በዓል ድሩዕ ከማን ስልጣን ኣይሓዙን። ዋይ፣ ስትምሓሊ። በዓል ቢተወደድ ከማን የለውን። ኣብ ኤርትራ ሲ ተወስ ምባል የለን። ግን ነዚ ብስደት ዘሎ ምስኪን ኣቦኡ ኣዲኡ ዝጥውር፣ ደቁ ብሰላም ከየምህር፣ ጽልኢ፣ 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 ጽልኢ እንዳሰበኽካ፣ ኣነ ህግደፍ ኣሕዋተይ እዮም። ኩላ ትስማዕ። እንታይ ኮይኑ ናብዚ ኣብ ሽወደን ዘሎ ሲራክ ባህሊ ብዘይከዱ? ብስም ወዲ ዓዲ ተዝኸውን ነይሩ። በቃ ውፉይ ደላይ ፍትሒ ኮይኑ ኣብ ደንበ ፍትሒ ኣሎ፣ ምስ ናቱ ሓሳብ ዝሰማምዑ ሰባት ኣይገብርዎ ኣለዉ፣ ይስዕብዎ ኣለዉ ማለት እዩ። ወይ ከዓ ንኣብነት ኣብዚ ናይ ብሩህ መጻኢ እዚ ዮናስ ሃብተስላሴ ኣሎ። እንተ ደኣ ናይ ብሓቂ ምስ ዮናስ ሕጂ ብሓሳብ ኣይሰማምዑን እዮም። ማለት ሲ ዮናስ ኣብቲ ናይ ብርጌድ ንሓመዱ ዘለዎ ኣረኣእያ ዋላ ኣብቲ ዝጽሕፎ ጽሑፋት ብዙሓት መንእሰያት ምስኡ ይሰማምዑን እዮም። ሕጂ ንዮናስ ኣይስዕብዎን እዮም። ኣይስዕብዎን ክብለካ ሲ ከምቲ ኣብ ውፉይ ዘለዎም ኣረኣእያ ኣብ ዮናስ የሎን ኣረኣእያ ማለት እዩ። ምክንያቱ ሓሳብ ናቱ ስለ ዘይሰማምዕሉ ሰም ካብ ምስኡ ይሰማምዑን እዮም። ሕጂ እዚ ብስም ወዲ ዓዲ ገለ ዝበሃል ሸቐጥ እዩ። ያ፣ that's it። በቃ ሕጂ ኣነ ጉዳይ ብርጌድ ንሓመዱ ብሽም ወዲ ዓዲ፣ ብሽም ወዲ ሃገር፣ ብሽም ወዲ ክልል እንዳበልካ መከራኻት ካብ ትረክብ፣ እቲ ዝምእመእካ ሓሳብ ናብኡ ተብል፣ ዘይስማዕማዕካ ተኾይኑ እቲ ሓሳብ ድማ ካብ ሰባት ይስዕብዎ ኣለዉ ኢልካ ከም ወራዲ መርዓ ዓጂብካ ናብ እንታይ እዩ ዝበሃል ትኣቱሲ ናብ ዝኾነ ሓሳብ። ናብ ሓሳብ እኮ ኣይዕጀብን፣ ሓሳብ ኣይዕጀብን። ናይ ባዕልኻ ሓሳብ ሒዝካ ኮንትሪቢዩት ክትገብር ወይ ድማ ዋላ ኢቭን እንተዘይተዛረብካዮ እቶም ሰባት ክዛረቡ ከለዉ ምስ ሰብ ልብኻ ዘሎ ህርመት ሓደ ዓይነት ድምፀት እንድሕር ደኣ ኣለዎ፣ ምናልባት ንስኻ እቲ ሓሳብ እዚ ንዓይ ይኾነኒ ኢልካ ትቕጽሎ ማለት እዩ። ተዘይኮይኑ ግና እቲ ኣዝዩ ዝኸብድ ነገር እዚ እዩ ማለት እዩ። ስለዚ ኣነ ብወገነይሲ ብጣዕሚ ብዙሓት ሰባት ተሰሓሒትኩም እየ ዝርእየኩም እሞ ከም ሓሳብ ንሓሳብ ዓጂብካ ከም ወራዲ መርዓ ምእታው ግደፍዎ እየ ዝብለኩም። ንወዲ ዓዱ ኣይስዕብን እዩ። ብምስዓብ እንተኾይኑ ግን ብሓሳብ ምሳኻ ዘይሰማማዕ ወዲ ዓድኻ ምስ ቀታሊ ስርዓት ዝደናገጽ ምስኡ ድሕሪ መጋረጃ ሕሾኽሾኽ ክትበሃል ከለኻ እዚ እዩ ከገርመና ዝግብኦ። ወላ ሓንቲ በቃ። እቲ ሓደ ኣብ ዓዲ ቀይሕ መጺኡ ጫማ የጽሪ ነይሩ፣ እቲ ሓደ ኸዓ ዓዲ ቀይሕ መጺኡ ኣንቃዕኾ ሸይጥ ነይሩ። በቃ፣ እሳይ እታ ሂስትሪ። ላበይ ገጹ ኢለ ከሎ፣ ላበይ ገጹ። ተረዲእካ? ጆን ብላክ ግን ካላሽን ሒዙ ምስ ህዝባዊ ግንባር ይዋጋእ ነይሩ። ንዓሞ ኣብርሃም። እቲ ሓቂ ንዛረብ። ርኢኻ፣ ኣብ ገዛ ኣትዩ ኩሉ ሓያል፣ ኣብ ገገዛ ኣትዩ ኩሉ ሓያል። ርኢኺ? ጽቡቅ ገይረ ክስምዖ ዋላ ንውፉይ ስጋብ ሕጂ ንጆን ብላክ ኣይበጽሑን ኣሎ። ንምንታይ ዘይበጽሖ ከኣ ኩሉ በጺሕናዮ ኣለና። ኢልኻ? ኣይከዶን ኣሎ። ጽቡቅ ገይሩ ዋላ ንዕኡ ንኽስምዖ ማለት ግን እዚ ቃልሲ እዚ ናይ ጆን ብላክ እምበር ናይ ማንም ቃልሲ ኣይኮነን። ንሕና ዝኸፈልናዮ ስርዒ ጽቡቅ ገይሩ ዋላ እዚ ሪከርድ ክትሕዝዎ ትኽእሉ ኢኹም። ጆን ብላክ ከኣኒ ተባዕ ሓመድ ዘለዎ እዩ። ውፉይ ከይድኩም ተጣቕዕሉ ኣለኹም። ኣብዛ ዓዲ ክመጽእ ኣይክእልን። ኣብዛ ዓዲ ይንጥፎን ኢና ንሕና። ክነእትዎ ኣይንደልን ኢና። ድሮ መጻኢ እንተልዮም ክእትዎ ክእሉ እዮም። እቲ መንእሰይ እንታይ ገይሩ መሲልኩም? ነቒሑ ሎሚ። ንቕሓት ከኣ ኣለዎ። ንቕሓት ዝያዳ ነቲ ሓደ ሓደ ሰብ ማለት ኣባኻ ክዘርኦ ዝሓስቦ ናይ ጽልኣት ዝራእቲ ከም ዘይበቁል ገይሩ ዘምክን ጸረ ጺሃያይ ናይ ክድዓት ወይ ናይ ተንኮል እዩ ማለት እዩ ንቕሓት። ብንቕሓት ኢኻ ንኹሉ ነገር ትማምዮ ትኽእል ምሽ? ስለዚ ብርጌድ ንሓመዱ ቅድም ቀዳድም ኣብ ትብዓት መን እዩ ተመስሪቱ ተባሂሉ ኣብ ትብዓት ጆን ብላክ እዩ። ሓሳብ ውፉይ እንተተጸንቢርዎ ንብርጌድ ንሓመዱ ግን ይምዕብል እምበር ኣይፈርስን ወይ ከዓ ኣይበርስን። እቲ ዝበለጸ ዝገብሮ ከዓ ንሱ እዩ። ተባዕ ሰብ ኣለዎ፣ ሓሳባይ ሰብ ኣለዎ፣ ብኣግባቡ ክጽሕፍ ዝኽእል ክትንትን ዝኽእል ሰብ ኣለዎ፣ ክእክብ ክመርሕ ዝኽእል ሰብ ኣለዎ። ከምኡ ጅግንነት ብተወፋይነት ንባዕሉ ንቕድሚት ክስጉም ዝኽእል ከም በዓል ጎይታ ዋዜማ፣ ዓወት ካራ ዝመሳሰሉ ሰባት እውን ኣለዉ። እቲ ዋና ሽግሩ ግን እንታይ እዩ? እቲ ኮሄሽን ኣብቲ ውሽጢ ዘሎ ማለት እዩ፣ ናይ ምጥንኻርን ኣብ ባዕላቶም ዘሎ ናይ ምትእምማንን ንስንሳቶም ፋሕ ብትን ስለ ዝብሉ ከም ደቂ ዛግራ ሽግር ይፍጠር ማለት እዩ። ኣብኡ ከዓ ብዙሓት በላሕቲ መናእሰያት ኣለዉ። ነዚኦም ከም መራኸቢ ሓይሊ ኮይኖም ከገልግሉ እንዳተገበኦም እቲ ማግኔታዊ ስሕበቶም ጠፊኡ ዝያዳ ሓይ ተሸራሪፎም ማለት እዩ። ነንበይኖም 40 50 እዮም ኮይኖም ዘለዉ። ከምዚ ከዓ ክኾኑ ኣይግብኦምን ነይሩ ማለት እዩ። ዝገርም እዩ። ንኺድ እስከ። ካልኣይ ከምዚ ዓይነት ኤርትራዊ መዓሙቕ እቶ ኤርትራውያን ኣይኮኑን። ኤርትራዊ ባህሪ ከምዚ ዓይነት የለን። ንሓዎም ንክቆትሉ ለይትን መዓልትን ከይደቀሱ ሓድሩ። ኢሳያስ ኣብዚ ኣሎ። ኢሳያስ ኣብ ዓዲ ሃሎ ኣስመራ ኣለኩም። ይኺድዎ ሰብኡት እንተኾይኑ ውረዱ እውን ተባሂሎም እዮም። ገንዘብ ኢና፣ ገንዘብ ከመይ፣ ገንዘብ ጎዲልኒ፣ ኮስቱም እውን ረሲዐ፣ ክዳን እሞ ዘይብልና ሰሚዕናዮም እኳ ኢና። ኪሮስ ባዕሉ መፂኡ እኮ ኣጣሊዕዎም ኣሎ። ነውሪ ርአ ኣቲ ኣቲ። ርኢኻ ኢኻ፣ ቂብ ዝበለ ተሓጎም ንሕና ተጋሩ ኢና። ንምንታይ ከ ደርፊ ናይ ትግራይ ይውላዕ? ንዓና ምልከተና እንዶ ኸይዱ? እንታይ ምልከቶም እዩ ናይ ትግራይ ደርፊ ዝውልዑስ ናይ ሃገሮም ደርፊ ናይ ኤርትራ ዘይውልዑ እዮም? ሕጂ እዚኦም ወላ ናይ ርእሲ መርመራ ተጌርካሎም ትርእሶም ትግራይ ጥራይ መሊኡ። ክድቅሱ ክትሱ ትግራይ ጥራይ እዮም ዝብሉ። እዚኦም ከዓ ኤርትራውያን ኣይኮኑን፣ ተጋሩ እዮም። ርኢኻ ኣብ ገዛ ኣትዩ ኩሉ ሓያል፣ ኣብ ገገዛ ኣትዩ ኩሉ ሓያል። ርኢኺ? ንዓና ብደም ስዋኣትና ክንላገጽ ኣይንደልና፣ ኣፌ። ብደም ኣቦታትና ክንላገጽ ኣይንደልና። እዚ መንእሰይ እዚ ኸዓ ኣቡን ሓዉን ኣዱን ዘሰውኦ እዩ። ኩሉ ቅርሕንቲ ዘለዎ እዩ። ነቦኻን ነደኻን ቀቢርካ ንትግራይ የዕቢ፣ ኣብ ጎኒ ትግራይ ኩን ዝብለካ ተኾይኑ ትጉሕፎ ጥራይ ኢኻ። ነውሪ ርአ ኣቲ ኣቲ። ኮርተ ናይ ብርጌድ ንሓመዱ እየ ነይረ። ኣነ ካብ ሰብ ዘይሕባ ማለት ሓቂ ዘረባ ሓቂ መሲሉኒ። ተረኣኽዎን ግን በውራጃ ኣፈላለያ ደቂ ሓማኒ ወደቂ ዛ ርኹሳት ሕሙማት እቲኦም ተራ ይብሉ እቲኦም ኣክሉ ግዛ ይብሉ። ብቅንቲ ጥፋ እቲኦም ከዓ ሓማሴን ይብሉ። ብሩር ፍትሒ ዶ ኢኻ ንስኻ ፍትሒ ትደሊ ወዲእካ። ሓማሴን ጠሊእካ ትግራይ ዝፍቅር ምኽንያት እንታይ እዩ ዘለካ? ሓሶት። ኣነ ወላ ሓቂ ዘረባ ሓሶት። በቃ ኣነ ክኸድ እየ ኮሪ። ኣነ እኮ ኣፈወርቂ ካልእ ኣይኮንኩን። ሃዋርያን ጀነራልን እያ። ወላዲተይሲ ኣብ ቅድመይ መፅዩ ከምኡ ይብልን እዩ። ብስሩ ሓሪቐ እዮም። ኣደይ ወላዲተይ ስለ ዝፀረፋ ኣነ ድማኒ በስ ካብ ኣደይ ዝበልፅ የብለይን። ዋዋ። እሰያ ተኸባቢርካ ብዓለም ክትነብር ተኸባቢርካ እዩ ተሓሳሲርካ የለን። ኣነ ኣነ ይገልጽ ነይረ። ኔቨር። እንታይ ይብል ነይሩ? ውፉይ ንዓይ ሓወይ። ታብታብ ግበሩ፣ ታብታብ ግበሩ ኩላትኩም። ሰልጠነ ንዓይ ሓወይ ምቃል ጎድነይ። ይሕመቕ ይጸብቕ ይቃለስ ኣሎ፣ ይሕመቕ ይጸብቕ ይቃለስ ኣሎ። ነዚ ሰብ እዚ እንተዘይ ኣጸለልክዎ ኣነ ዋይ፣ ኣቱም ሰብ። ጥራይ ነፍሲ እንተዘይ ኣኸትክዎ፣ ሓሳብ ከም ዘይብሉ፣ ብመን ተላኢኩ ከም ዝመጽእ፣ እንታይ እዩ ዕላምኡ፣ ኩሉ ብዝርዝር፣ ብዝርዝር እብለካ ኣለኹ። ሰብ ከየእተኹ በይነይ ብዛዕባኡ ኩሉ ግዜ ፍርቂ ሰዓት ክህልወኒ ብዛዕባ እዚ ሰብ እዚ። ፍርቂ ሰዓት ኩሉ ግዜ። እንታይ ገይሩ? እሺ። ተስፋይማ ረዳኢ ይድወሎ፣ ረዳኢ ይድወሎ፣ ተስፋይ፣ ረዳኢ ይድወሎ፣ ረዳኢ ይድወሎ፣ ተስፋይ፣ እወ፣ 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 እወ። ንመዘክር ፕሮፌሰር ክንደያ እዩ ዝበሎ ኣሎ፣ እወ፣ እዚ ሓበሬታ፣ እወ፣ እወ፣ እወ። ህዝቢ ትግራይ ኮይኑ ንሕና፣ እ? ሚድያና፣ ሚድያና ንዓኹም እያ። ደደቢት ንዓኻ እያ ህዝቢ ትግራይ። ደደቢት ሚድያ ዝበሃል ዓምና ከዓ ማለት እዩ። ሓንቲ ሓሳብ እዩ ሒዙ ዝመፅእ ኮይንዎ በቃ ካቢኔ ተመስሪቶም፣ ካቢኔ ክጠፍኡ ኢሎም፣ ካቢኔ ጠፍአትን ገለ ኣብ ዝብል እዩ ዝውዕል። ኣብ ትግራይ ከ እንታይ ድዩ ዝበሃል ዝውዕል መሲልኩም? እቲ ሰብ ብተፃራሪ ማለት እዩ። ርዳእታ ከምዚ ከምዚ ኢሉ ነይሩ፣ ቅድሚ ሕጂ ተሰረቐ፣ ብዛዕባ ንሱ እውን የውግዕ እዩ። ፀገም ናይ ትራፊክ ከም ዘለዎ እዩ፣ ፀገም መብራህቲ ከም ዘለዎ እዩ። ሰብ ከዓ ማለት እዩ፣ ሰብ ንሰብ ይበልዕ እንዳበለ ኣብ ካሊእ ኣኼባ ነንባዕሉ ክቃተል ይውዕል። ተጨወየት ቆልዓ ኣላ ተባሂሉ ኣብ ምድላይ ይወዓል። እዚ ኩሉ ፀገም ኣይኮነን። ከም በዓል ደደቢት ሚድያ ገለ ዝመሳሰሉ ሰባት ድሌቶም ከም ድሌቶም ዓይነት ገይሮም ዝዛረብሉ ማለት ከም ድሌቶም በቃ ከም ድሌቶም ማለት ብዛዕባ ሓደ ሰብሲ ኣነ ኣብዛ ሚድያ እዚኣ ክዛረብ እየ እንተኢለ ክንደይ መዓልቲ ክዛረበላ ይኽእል ማለት እዩ? እዚኣ 10 መዓልቲ ደሓን እስኪ ንሃቦ ማለት እዩ። ከመይ ገይረ 10 ዓመት ወይ 10 ኣዋርሕ ኣብ ሓደ እንታይ ዝበሃል ሰብ ዝገርም እዩ። ንኺድ እስከ። እንታይ እዩ ይበልዕ ድዩ ዘሎ? እንታይ እዩ ዝገብር ዘሎ ጮማ? እቶም ንምግቢ ዲኻ ክትብል ተሰዲድካ ዝበልኩኒ? ንምግቢ እየ። ናይ ፖለቲካ ሽግር የብለናን። ናይ ኢኮኖሚ ሽግር ነይሩኒ። ሰሃራን ሜዲትራንያን ቆራሪፀ መፅአ። ኣብዚ ሕጂ ከም ድሌተይ ክኸውን ጀሚረ። ዋይ፣ ስምሓሊ። ቀላል መፍትሒ እያ እዚኣ። ናይ ኢኮኖሚ ሽግር እዩ ነይሩ፣ እቲ ፍታሕ። ይመቸኹም ኣቦዋን። ኣነ ተመችኹም ዲኹም ዘለኹም፣ እዚ ሓቂ ኮፍ ስለ ዘበልኩማ ማለት እዩ። ኣነ ናይ ኢኮኖሚ ሽግር ነይሩኒ፣ እንሆ ኸዓ ነታ ሽግረይ ክፈትሕ ተሰዲደ መፅየ። ፍታሕ ድማ ብኣግባቡ ከናድየላ ስለ ዘለኒ፣ ብኣግባቡ ክረክብ እንድሕር ደኣ ኮይነ፣ ምግቢ ዘለዎ ናይ ምግቢ ፀገም እዩ ነይሩ ፀገመይ። ፀገመይ ከዓ ይፈትሕ ኣለኹ። ምሳይ ክበልዕ ዝደለየ ንቐደም በሊዑ፣ እንተዘይኮይኑ ገለል በሉለይ ኢሎም ኣቦና ማለት እዩ። ኣነ እውን ከዓ ከማይ እያ ዘላትኒ ማለት እዩ። ብተወሳኺ ኣይ ኣነ እኳ ሰብ ንኸብዱ ጥራይ ድዩ ዝነብር ዝብል ኣተሓሳስባ እውን ኣለኒ። ብዝኾነ ንኸብድና ጥራሕ ኣይኮንና ንነብር ጥራይ እዩ ኢሉ እቲ ደራፋይ እምበር ንኸብዱ ኣይነብርን ኣይበለን፣ ግን ንኸብዱ ጥራይ ኣይነብርን። ብዝኾነ ናይ ሎማዓንቲ ቪድዮ ነዚ ዝመስል ነይሩ። ክሳብ መወዳእታ መደብ ተኸታቲልኩም ኣብ መወዳእታ ድማ ሼር ኢልኩም ፎሎው ኢልኩም ናብ ካልኦት ሰባት ስለ ተባጽሑ ኣዝየ ኣዝየ ዘመስግን ማለት እዩ። ኩሉ ርእይቶኹም ዘበለ ብሃናጻይ መልክዑ ክትጽሕፉለይን ኣብ መወዳእታ ድማ ጽቡቓት ትሕዝቶታት ምእንታ ናብዚ መደብ ክቐርቡ ሓደ ሓደ ሓሳባት ዘለኩም ሰባት ኢንተርቪው ምግባር ክጅምር ስለ ዝደለኹ ማለት እዩ። እንድሕር ከምዚ ዓይነት እንታይ ዝበሃል ኢንተረስት ኣልዩኩም ኣብ ዲስክሪፕሽን ናተይ ኮንታክት ኣለኩም እዩ። ብዙሓት ክትረኽቡኒ ትኽእሉ ኢኹም። ናይ ሎማዓንቲ ቪድዮ በዚ ዛዚመዮ ኣለኹ። ልዋም ቅነ ክኾነልኩም እየ ዝምነ። ቻው፣ ደሕና ቀንዩታ። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።